ሰላም ተኸታተልቲ ማኪ ሚድያ ንለማዓንቲ ሕፅር ዝበለትን መምሃሪትን መሳጢትን ዝበልኩ ዛንታ ናባኹም ሒዘያ ቀሪበ ኣለኹ ክሳብ መወዳእታ ምሳና ጽንሑ ሰናይ ምክትታል መሃሪት ዛንታ ኣምላኽ ካብ ክፉእ ዘበለ የድሕነና ከዕለታት ሓደ መዓልቲ ብጣዕሚ ማይ ዝጸመአት ጥንስቲ ጓል ትጓዓዘሉ ዝነበረ በረኻ ኣጻምእ ነበረ። ኣብቲ ናይ ማይ ምንጪ ዘይብሉ ኣጻምእ ክተጽልል ኢላ ኣብ ትሕቲ ሓደ ገረብ ኮፍ በለት። ብሰንኪ ጻምእ ጎሮሮኣ ቃዕቃዕ በለ። ሃንደበት ግን ካብ ተጽሊላትሉ ዝነበረት ቆጽሊ ናይቲ ገረብ ማይ ክንጠባጠብ ተዓዘበት። ኣብ ሻንጣኣ ሒዛቶ ካብ ዝነበረት ብርጭቆ ኣውፂኣ ዝነጥብ ዘሎ ማይ ክተጠራቅም ጀመረት። ዘጠራቀመቶ ማይ ፍርቂ ምስ በጽሐ ክትሰቲላ ምስ ፈተነት። ሃንደበት ግን በዚ መጺኣ ዘይተባሃለት ሓንቲ ዒፍ ክትሰቲ ክትብል ኣብ ኢዳ ዝነበረ ብርጭቆ ትደፍአላሞ ወዲቑ ተሰበረ። እቲ ማይ እውን ፈሲሱ ተረፈ። ካብዚ ዝተለዓለ እዛ ጓል ብጣዕሚ ትሓርቕ እሞ ነዛ ዒፍ ካብቲ ገረብ ኣባሪራ እንደገና ካሊእ ብርጭቆ ውፂኣ ዝንጠባጠብ ዝነበረ ማይ ክተጠራቅም ጀመረት። ነገር ግና ሕጂ እውን እዛ ዒፍ ክትሰቲ መጺኣ ዘጠራቀመቶ ማይ ደፊኣትላ። እዛ ጓል ሕጂ እውን ብጣዕሚ ተበሳጭያ እምነ ብምልዓል ነዛ ዒፍ ክትቀትላ ፈቲና ይኹን ደኣ እምበር ኣይሰመረላን። እዚ ተግባር ንመበል ሳልሳይ ግዜ እዛ ዒፍ ገበረቶ። ኣብ መወዳእታ እዛ ጓል ነዛ ዒፍ ቀሲላ ብምግራህ እምኒ ደብርያ ቀተለታ። ድሕሪ ዝዩ ዝነጥብ ዝነበረ ማይ ተወዲኡ ናብ ዝነበረቶ ጽላል ገረብ ተመሊሳ ኮፍ ምስ በለት። ብጣዕሚ ገዚፍን ነዊሕን ተመን ካብቲ ገረብ ንቁልቁል ኣፉ ናብ ኣገጹ ክወርድ ዝተዓዘበት ሃዲማ ድማ ኣምለጠቶ። ሽዑ ካብቲ ገረብ ዝነጥብ ዝነበረ ናይቲ ተመን መርዚ እምበር ማይ ከም ዘይኮነ ተገንዚባ ህይወታ ዘትረፈትላ ዒፍ ብምቕታላ ብጣዕሚ ሓዘነት። ካብ ልባ እውን ተጣዓሰት። በሉ ልቢ በሉ ወገናተይ፣ እግዚኣብሔር መዓዝ ነበይን መርዚ ተዳልዩልና ከም ዘሎ ይፈልጥ እዩ። ልክዕ ከምዛ ዒፍ ብመልእኽተኝኡ ገይሩ እውን ካብ ናይ ሞት ዕጫ የድሕነና የናግፈና። ንሕና ግን በታ ጊዜያዊት ዘጋጠመትና ሽግር ንእግዚኣብሔር ነማርሮን ንወቕሶን። ነገር ግን እቲ ዝኾነን ዝኸውንን ኩሉ ንሰናይ ምዃኑ ክንፈልጥ ይግበአና እዩ። ስለዚ ንእግዚኣብሔር ብፍጹም እምነት ንከተሎ፣ ንሱ እውን ፍጹም ኣይከሕፍረናን እዩ። ካብ ዘንበብክዎ ስለ ኩሉ ነገር ምስጋና ይኹን ኣቕምና። ዛንታ ምንጪ ካብ ገጻት ፌስቡክ ተራኺት ማክዳ። ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ኣብዚ ዛንታ ሓሳብ ርእቶ እንተዳሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ ሼር ከይትርስዕዎ የቐኒልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና የቐኒለይ።